ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣገዳሲት፣ መሳጢት፣ ልዕሊ ኩሉ ድማ ኣዝዩ ኣገዳሲ መልእኽትን ፍልጠትን መነቓቕሒ ሓበሬታን ዘለዋ ዛንታን ትምህርትን ኢና ክንሰምዕ። እዛ ናይ ሎሚ ኣርእስቲ ብመን እያ ትፍለጥ ኢልና ካብ ለስ ብራውን ዝመፀት እያ። ጥንታዊ ዛንታ እንድያ፣ ግን ለስ ብራውን ብዙሕ ግዜ ብመሳጢ መንገዲ ዘቕርባ ዛንታ እያ። እታ ዛንታ ነዚ ትመስል። እታ ዛንታ ብዛዕባ ሓደ ባምቦ ትሪ ዝተባህለ ናይ ቻይና ገረብ እዩ። ኣብዚ ስእሊ እውን ትርእይዎ ኣለኹም፣ ንዑ ዝምልከት እዩ። እዚ ስፔሻል ባምቦ ትሪ ዝበሃል ገረብ ፍሉይ ባህሪ ኣለዋ። እንታይ እቲ ባህሪ ናታ ድማ እዛ ገረብ እዚኣ ንክትበቁል 5 ዓመት የድልያ። 5 ዓመት። ኣብዚ 5 ዓመት ድማ ፍሉይ ነገር ኣሎ። እዚ ገረብ እዚ ን5 ዓመት ዝኾነ ምልክት ኣየርእን እዩ። 4 ዓመት ስቕ ኢሉ ሓመድ ዋላ ሓንቲ መሬት ኢኻ ትርኢ። ኣብቲ ሓምሸይቲ ዓመት ግን ኣብ ውሽጢ 5 ሰሙን ጥራይ ከባቢ 27 ሜትሮ ንሰማይ ይድይብ። So ን5 ዓመት፣ ካብዘን 5 ዓመት ን4 ዓመት ዋላ ሓንቲ ጥራይ መሬት እዩ ዘለካ። ን5 ዓመት ዝኣክል ትም ኢሉ ጸኒሑ ኣብ ውሽጢ 5 ሰሙን ሓንሳብ ምስ ወፀ ንላዕሊ ግን 27 ሜትሮ ገለ ካብቶም ነዋሕቲ ኣግራባት እዩ ማለት እዩ ንላዕሊ ይወፅእ። ሕጂ እታ ሕቶ ኣብዚ እንታይ እያ? እታ ቀንዲ ኣገዳሲት መልእኽቲ፣ እዚ ባምቦ ዝበሃል ገረብ ኣብ 5 ሰሙን ድዩ 27 ሜትሮ ዝጉብዝ ዘሎ ወይስ ኣብ 5 ዓመት? ካብቲ መሬት ተቆልቂሉ ንላዕሊ ክኸይድ 5 ሰሙን ክወስደሉ ከሎ ጠቕላላ ንክዓቢ ግን 5 ዓመት እዩ ዝወሰደ። ስለዚ 27 ሜትሮ ንላዕሊ ዝኸይድ ዘሎ ኣብ 5 ዓመት እዩ፣ ኣብ 5 ሰሙን ኣይኮነን። እዚ ድማ እዩ እቲ ፍልልይ ናይ ህይወት። መብዛሕትኡ ግዜ እቲ ዝወፅእ ዘሎ ውፅኢት ኢና ንርኢ። መብዛሕትኡ ግዜ እዞም ኩሎም ኣትለትስ ኣብ ዓለም ዘለዉ፣ እዞም ኩሎም ደረፍቲ ወይ እዞም ኩሎም ተሪኢኻዮም፣ እታ ዘለዋ ውፅኢት ንሪኣ ዘለና ዝና ዓቢ ነገር ናይታ ሽዑ ዝርእይዋ ዘሎ ናይ 5 ሰሙን እያ። ነታ 5 ሰሙን ትሪኦ ዘለኻ ውፅኢት ግን ንዓመታት ኣብ ሰብ ዘይፈልጦ ኣብ ሕቡእ ዝሰርሕዎ እዩ ዝኸውን። ሕጂ ንዓኻ ወይ ንዓኺ እዛ መልእኽቲ እዚኣ እንታይ ትርጉም ኣለዋ? ነፍሲ ወከፍ ሰብ ከምታ ገረብ ባምቦ ትሪ መቸም ውልድ ኢሉ ኣብ 3 ወርሑ፣ ኣብ 3 ዓመቱ፣ ኣብ 5 ዓመቱ፣ ኣብ 10 ዓመቱ ፍሉይ ነገር ዝፈጠረ ሰብ ኣዝዩ ውሑድ እዩ። ዝበዝሐ ሰብ ን20 ዓመት፣ ን30 ዓመት፣ ን40 ዓመት ብሓደ ዕቱብ ዝኾነ መንገዲ እናወደቐን እናደየበን ዝተፈላለየ ተመክሮ ገይሩ እዩ ናብ ዝለዓለ ደረጃ ዝበፅሕ ንሕና ንፈልጦ። ሕጂ ኣብዚኣ ንመልከት፣ ነዛ ገረብ እዚኣ ሓደ ሰብ ተኺልዋ ኣሎ ኣብ ቀፅሪ ናይ ገዝኡ ንበሎ። ኦኬ፣ ኣብ ከባቢ ገዛኻ ነዚ ባምቦ ገረብ ዝበሃል ኣብ ከባቢ ገዛኻ ጌርካዮ ኣለኻ። ን5 ዓመት ንግሆ ንግሆ ማይ ከተስትዮ ክትክእል ኣለካ። ነዚ ጥራይ ጎልጎል እኮ ኢኻ ከተስቲ። So ንግሆ ንግሆ ማዕድን ክትህቦ ኣለካ። ንግሆ ድዩ ዋላ ኣብዚ ዘድልዮ ግዜ ማዕድን ክትህቦ ኣለካ፣ ማይ ከተስትዮ ኣለካ፣ ክትኩስኩሶ ክትክእል ኣለካ። So ሰባት ኣብ ጎረባብትኻ ዘለዉ ቀረብትኻ፣ መሓዙትካ፣ ቤተሰብካ ክመፁ እዮም። እንታይ ትገብር ኣለኻ ክብሉኻ እዮም፣ ወይ እንታይ ትገብር ኣለኻ ክብሉኻ እዮም። ኣብዚ ገረብ ተኺለ ኣለኹ ክትብሎም ኢኻ። መጀመርያ እንታይ ዝበሃል ገረብ? ባምቦ ዝበሃል ገረብ። ኦኬ፣ ክርእይዎ እዮም። ድሕሪ 3 ወርሒ መፂኦም the same፣ ዋላ ሓንቲ ዘየለ። ምሽ ሓደ ገረብ ተኺለ ኣለኹ ኢልካና ነርካ። እወ፣ እንታይ ዳ ኮይኑ? እንድዒ ክመፅእ እዩ። ድሕሪ 2 ዓመት መፂኦም ምስ ረኣይዎ፣ ዋ፣ እንታይ ዳ ኮይኑ እቲ ገረብካ? ከም ፅሉል ክገብሩኻ እዮም። 4 ዓመት መፂኦም ምስ ረኣይዎ፣ ዋላ ሓንቲ ለውጢ ዘይብሉ፣ ዋላ ሓደ ዝበቆለ ጥራይ ጎልጎል ምስ ረኣዩ፣ እዚ ሰብ እዚ ትርጉም የብሉን ይብልዎ። ኣብ ሓምሻይ ዓመቱ ከምኡ ኢሉ ምስ ደየበ፣ ሽዑ እዮም ክኣምኑኻ ዝጅምሩ። ሕጂ እንታይ ጸገም? መብዛሕትኡ ሰብ ኣብታ ዓመት 3 ወርሒ፣ ኣብ 4 ወርሒ፣ ኣብ 4 ዓመት እቲ ነቐፌታ ካብ ሰብ ዝመጾ ቀደም ስርሑ ከም ዝገድፎ ይገብር። ካልእ ድማ እንታይ ይገብር? ነታ ገረብ ተኺሉ 2 ወርሒ ምውፃእ ምስ ኣበየቶ እንታይ ይገብር? ኩዒቱ ክሪኣ ይጅምር። መሊሱ ከበላሽዎ ይጅምር። እንታይ ማለት እዩ? ኣብ ህይወት ንኽትዕወት ልዕሊ ማንም ትዕግስቲ፣ ዓቕሊ ክህልወካ ክኽእል ኣለዎ። ዓቕሊ ዘይብሉ ሰብ ሓደ ዝኾነ ፍሉይ ነገር ንክፈጥር ኣይክእልን እዩ፣ ብቕልል ዝበለ ኣርእስቲ። ምኽንያቱ ነገራት ጽቡቕ ነገር ንኽፈሪ ግዜ ይወስድ፣ ጻዕሪ ይደሊ፣ ቀጻልነት ዝወስድ ጻዕሪ ድማ። So ጻዕሪ ክትገብር ትኽእል ኢኻ፣ ኩሉ ሰብ ክጽዕር ይኽእል እዩ፣ ግን it has to be consistent። እታ ገረብ ንሓደ ወርሒ ሙሉእ ነገር ክትባ ነርካ፣ ማይ ክትባ፣ ወላ ገለ ክትባ፣ ገለ መለ ክትባ ጸኒሕካ፣ ድሕሪኡ ሓደ ወርሒ ጠጠው ተኢልካ እንታይ እዩ? መይቱ ኣሎ ማለት እዩ። እንታይ ማለት እዩ? ኮንሲስተንት ማለት ብተደጋጋሚ ትገብሮ ስራሕ እዩ ዓወት ዘምፅእ። ምኽንያቱ ኣብ ሓደ ወርሒ ሌላ ዓቕምኻ ሰሪሕካ ምናልባት ነቲ ፍርያት ከተብርሶ እምበር ከተጠቕሞ ኣይትኽእልን ኢኻ። ንሓደ ገረብ ልዕሊ ዓቕሙ ማይ ሂብካዮ፣ ልዕሊ ዓቕሙ ማዕድን ሂብካዮ ቀልጢፍካ ኣይተዕብዮን ኢኻ። ስቲል እቲ ዘድልዮ ግዜ ክወስድ እዩ። ምናልባት ክቀላጠፍ ይኽእል እዩ፣ ግን ኣመና ቅልጡፍ ውፅኢት ግን ከምፃልካ ኣይክእልን እዩ። እዚ ሕጂ ከም ንሪኦ ዘለና ክንድዚ ኢንቨስት ገይረ ካብቲ ግዜ እቲ ካብ ዕለት 1 ክሳብ ሕጂ ዘሎ ግዜ ድማ 12,094 ፍራንክን ወሊዱ። ብፐርሰንቴጅ ክረአ ከሎ 31.6 ከም ዝወለደ ክሕብረኩም ይደሊ። እዚኣ ክሳብ ዘይተረዳትና ዋላ እዚ ናተይ ትምህርቲ መዓልታዊ ፍልጠት ይሃበኩም፣ ዋላ ብዙሕ ግዜ ክልውጠኩም ይፈትን፣ ዋላ ብዙሕ መንገድታት ናይ ህይወት ይሃብኩም፣ ክሳብ ዘይተረዳኩም እዚ መትከል ናይ ህይወት፣ እዚ ኣሰራርሓ ናይ ህይወት ዓቢ ለውጢ ከነምፅእ ኣይንኽእልን ኢና። ገለገለ ሰባት ኣለዉ፣ ገለ ነገር ክመሃሩ ይጅምሩ፣ ዋላ ምሳይ እውን ንበሎ ናይ ኮምፒውተር ኮርስ ይወስዱ። ነቲ ኮምፒውተር ምስ ተምሃሩ ንፅባሓይቲ ፍሉይ ነገር ዝያዳ ኦንላይን ቢዝነስ ይወስዱ፣ ስቶክ ማርኬት ምሳይ ይወስዱ። ኩሉ እዚ ትምህርቲ እዚ ግን ቀፃልነት ዘድልዮ ስራሕን ምክትታልን ኣበርክቶን የድልዮ እየ ዝብል ኣነ። ንኣብነት ኣብ ስቶክ ማርኬት ተኮይኑ ኩሉ ግዜ ይውሓድ ይብዛሕ ሓንሳብ ምስ ከፈትካዮ ገንዘብ ክትሰደሉ ኣለካ ምእንታን ክዓቢ። እሞ ከዓ ገንዘብ ምስዳድ ጥራይ እኹል ኣይኮነን። መብዛሕትኦም ሰዲዶም ኣብ ክልተ ወርሒ፣ ኣብ ክልተ ሰሙን፣ ኣብ ሽዱሽተ ወርሒ፣ ኣብ ዓመት ፍሉይ ውፅኢት ክረኽቡ እዮም ዝደልዩ። ኖ፣ እቲ ዝበለፀ ኢንቨስትመንት ግዜ ክትህቦ ኣለካ። ገለ ካብቶም ዓበይቲ ሊቃውንቲ ናይ ኢንቨስትመንት ወረን ባፈት እንታይ ይብል? ንሓደ ኢንቨስትመንት ንክንደይ ኢኻ ትገዝኦ ኢሎም ምስ ሓተትዎ እንታይ ይብሉ? ንክሸጦ ኢለ ኣይኮንኩን ዝገዝኦ፣ ኣነ ንሓዋሩ ንክሕዞ ኢለ እየ ዝገዝኦ ኢልዎ። እንታይ ማለት እዩ? ኣብ ስቶክ ማርኬት ክዕወት ዝደሊ ነዊሕ ግዜ ክፀንሕ ኣለዎ። ከምኡ ኣብ ቢዝነስ፣ ዋው፣ እዛ ትምህርቲ እዚኣ ቀንዲ ኣብ ቢዝነስ ኢኻ ትሰርሕ። ስለምንታይ? ሎሚ ጀሚሩ ንፅባሓይቲ ውፅኢት ዝደሊ ሰብ ብዙሕ እዩ። ሓረስቶት ከማን ሓደ ሰብ ከይመሃሮም ፅቡቅ ገይሮም እዮም ዝፈልጥዎ። ሎሚ ሓሪሶም ንፅባሓይቲ እኽሊ ይፅበዩን እዮም። ኣርባዕተ ወርሒ፣ ሰለስተ ወርሒ መዓልታዊ ናብቲ ግራቶም መምስ ወቕቱ ዝኸይድ ስራሕ ክሰርሑ ኣለዎም። ነዚ ከይገበሩ ውፅኢት ዝበሃል ኣይፅበዩን እዮም። እቲ ዘገርም ክፋል ናይ ሓረስቶት ድማ እዚ ኣርባዕተ ወርሒ እናሰርሑ ዝኾነ ይኹን ሓይሊ መፂኡ ክድምስሶ ከም ዝኽእል እውን ይፈልጡ እዮም። But they have faith፣ እምነት ኣለዎም። ኣብ ኣምላኽ እምነት ኣለዎም። ሰለስተ ወርሒ ዝፀዓርሉ ሓንቲ ማይ መፂኣ ኩሉ ክትድምስሶ ትኽእል እያ። ይፈልጡ እዮም። ሕጂ ሕማቕ ኣጠማምታ ዘለዎ ሰብ እንታይ እዩ ዝብል? ድሕሪ ሰለስተ ወርሒ ማይ መፂኡ ከበላሽዎ ንዝኽእል ኣይፅዕርን እየ ክብል ይኽእል ይሃካ። ኖ፣ ንሳቶም ከምኡ ይብሉን እዮም። እታ ትከኣሎም ኩሉ ይገብሩ። እቲ ልዕሊ ዓቕሞም ዝኾነ ከም ዘለዎ እዮም ዝገድፍዎ። እንተመፂኡ ፅቡቕ፣ እንተዘይመፀ ድማ ውፅኢቶም ይረኽቡ። ስለዚ እንታይ ማለት እዩ? ንስኻ ወይ ንስኺ ናብቲ ተበጊስካሉ ዘለኻ ኩሉ ግዜ ዕላማኻ ፍለጥ። ናብቲ ዕላማኻ ክሳብ ትበፅሕ ድማ ውፅኢት ረኣየሉ ኣይትረኣየሉ ሎሚ ኩሉ ግዜ ክትሰርሕ ክትክእል ኣለካ። ምኽንያቱ እቶም ሎሚ ትሪኦም ዘለኻ ዕዉታት ንስኻ ኣብ ዘይትሪኦ ዝነበርካ ግዜ፣ ንስኻ ኣብ ዘይትፈልጠሎም ዝነበርካ ግዜ ለይትን መዓልትን ይደኽሙ ነይሮም፣ ይፅዕሩ ነይሮም። ሎሚ ብኦም ትምሕል ትኸውን፣ ብኦም ትፍክር ትኸውን። መብዛሕትኡ ግዜ እታ ቅልል ዝበለት ኤግዛምፕል ዘምፅእ ኣነ ናይ ተፃወትቲ ኩዕሶ እግሪ እዩ። ምኽንያቱ ብዙሕ መንእሰይ ንዖም ስለ ዝከታተል። ገለገለ ሰባት ኣለዉ ብመሲ ሕልፍ ክብሉ ዝደልዩ፣ ህይወቶም ክሕልፉ ዝደልዩ፣ ንመሲ ካብ መጠን ላዕሊ ዝፈትዎ፣ ንሮናልዶ ካብ መጠን ላዕሊ ዝፈትዎ። እንታይ ናተይ ምኽሪ? ንመሲ ካብ መጠን ላዕሊ ትፈትዎ ተኮይንካ ከም መሲ ኩን። ኣዞ ከም መሲ ተፃዋታይ ኩን ወይ ካብ ፍሉይ ኩን ንብለካ ኣለኹን። መሲ እንታይ ዝገብር ክትፈልጥ ኣለካ። መሲ ዝበዝሐ ግዜኡ ምስ ኩዕሶ እዩ ዘሕልፎ። ኩዕሶ ክርኢ ይኮነን ዘሕልፎ። ኣብታ ንሱ ዝፈትዋ ኩዕሶ እግሪ ማለት እዩ፣ ሙሉእ ግዜኡ ንዑ እዩ ዝህባ። እሱ ድማ እዩ ፍሉይ ገይርዎ ዘሎ። ስለዚ ሓደ ሰብ ትፈትዎ እንተኮይንካ ነቲ ባህሪ ናቱ ኣብ ህይወትካ ግበሮ። ንስኻ እንታይ ትፈቱ? ንስኺ እንታይ ትፈቱ? ኣብቲ ንስኺ ትፈትውዮ ልክዕ ባህሪ ናይቶም ካልኦት ኩሎም እዞም ውሩያት ትሪእዎም ዘለኹም ፍሉይ ናይ ስራሕ መንፈስ እዩ ዘለዎም። ነቲ ባህሪ ናቶም፣ ነቲ ጠባይ ናቶም ኣብ ህይወት ዝጥቀምሉ እንተተጠቂምካዮ ከም መሲ ዕዉት ክትከውን ትኽእል ኢኻ ኣብቲ ናትካ ዓውዲ ማለት እዩ። ናይ ግድን ኣይኮንካን ኣብ ዓውዲ ናይ ኩዕሶ እግሪ ወይ ገለ ክኸውን። ንሮናልዶ ትፈቱ ተኮይንካ ናይ ሮናልዶ መንገዲ ተኸተል። እቲ ንሱ ዝጥቀመሉ ክሳብ ሕጂ ሓያል ገይርዎ ዘሎ ፍሉይ ተውህቦ ስለ ዘሎ ክህልዎ ይኽእል እዩ። ፍሉይ ጻዕሪ ግን ኣለዎ። መብዛሕትኦም ተጻወትቲ ብኸምኡ እዮም ዝፈልጥዎ። ስለዚ ሮናልዶ ትፈቱ ኮይንካ ናይ ሮናልዶ ባህሪ ልበስ። ናይ ዝኾነ ትፈትዎ ሰብ ውሰዱ እሞ ነቲ ናቱ በጺሕዎ ዘሎ ደረጃ ተድንቕዎን ትፈትዎ እንድሕር ኮይንኩም እንታይ እዩ ናብኡ ኣብጺሕዎ ኣጽንዕዎ። ብኸመይ እዩ ናብኡ በጺሑ? እንታይ ዝገብር መዓልታዊ ኸ? ልክዕ ከምቲ ንሱ ዝገብራ ክትገብሩ እንተፈቲንኩም ዕዉታት ክትኮኑ ኢኹም። ንእሽተይ ጀሚርካ ክሳብ መወዳእታ ክትቅጽሎን ክትደኽመሉን ክሳብ ዘይከኣልካ ግን ፍሉይ ዓወት ኣብ ህይወት ከተምጽእ ኣይትኽእልን ኢኻ። እዚኣ ድማ እዛ መልእኽቲ ናይዛ ባምቦ ትሪ። ን5 ዓመት ዓቕሊ ገይሩ ተጸኒሑ፣ ኣብቲ 5 ዓመት ፍሉይ ተመክሮ፣ ፍሉይ ዓቕሊ ንውሽጡ ነዊሕ ሰራውር እዩ ዝሰድድ እዚ ገረብ እዚ። ምኽንያቱ ኣብ ውሽጢ 5 ሰሙን 30 ሜትሮ ከባቢ ንላዕሊ ዝውንጨፍ እንድሕር ኮይኑ፣ ሓያል ሱር፣ ሓያል ነገር ክህልዎ ክኽእል ኣለዎ። ስለዚ ቅድሚ ንላዕሊ ምውፅኡ ንታሕቲ ብዙሕ ዝኾነ ሓይሊ፣ ብዙሕ ዝኾነ ምዕባለ እዩ ዝገብር። ሰባት ድማ እቲ ብደገ ትሪኦ ውፅኢት ናቶም መጀመርያ ሰራውር ዝሰደደ መሰረት ክገብሩ ስለ ዝፀንሑ እዮም። ኣብ በይኖም ሰብ ከይረኣዮም ክወድቁን ክትንስኡን ሓያል ሰራውር ገይሮም ይፀንሑ። ሽዑ ሓንሳብ ኩልዕ ምስ በሉ ባም! ንስኻ ወይ ንስኺ ድማ ከምኡ ክትከውን ትኽእል ኢኻ። ከምኡ ክትከውን ግን እቲ ዘድሊ ጻዕሪ መዓልታዊ ክትገብሮ ኣለካ። መዓልታዊ ጻዕሪ ምስ ገበርካ ውጽኢት ኣይትጸበ። ውጽኢት ደሓር እዩ ዝመጽእ። ቢዝነስ ክትጅምር ተኾይንካ መዓልታዊ ንእሽተይ ነገር፣ ሓደ ነገር እናገበርካ ኺድ። ሓንሳብ ኣብቲ፣ ሓንሳብ ኣብቲ ስራሕ። እቲ ውጽኢት፣ እቲ ገንዘብ ደሓር እዩ ክመጽእ። ክመጽእ ከሎ ድማ በዚሑ እዩ ክመጽእ። ስለዚ ንስኻ ቀልጢፋ ዶላር ትበካ ስራሕ ዘይኮነሲ፣ ጽባሕ ንግሆ ኣዕብያ ውጽኢት ተምጽኣልካ ነገር ክትደሊ ኣለካ፣ ናብ ገጽካ ክትብገስ ኣለካ። እዛ ዛንታ ናይ ባምቦ ትሪ ድማ ሓንቲ ርእይቲ ኣገዳሲት መልእኽቲ እንተለዋ፣ ኣብ ህይወት ጽቡቕ ነገር ንኽትረክብ ትዕግስቲ ከም ዘድልዮ፣ ዋጋ ክትከፍለሉ ከም ዘለካ፣ ግዜ ከም ዘድልዮ ክርድኣና ኣለዎ። እዚኣ ተረዲኣትና ክንሰርሕ ተጀሚርና፣ ኣብ ዝደለናዮ ምርጫ ናይ ህይወት፣ ኣብቲ ንሕና ንደልዮ ንኽንዕወት ከቢድ ከም ዘይኮነ ንጹር ይኾነና። I hope እዚኣ ቪድዮ እዚኣ ፈቲኹማ ክትኮኑ። ብቕልል ዝበለ ነዚ መልእኽቲ እዚኣ ክተመሓላልፍ ደልያ። ኣብ ጉዕዞኻ፣ ኣብቲ ትኸዶ ዘለኻ፣ ትኸድዮ ዘለኺ ዕዉታት ንኽትኮኑ ድማ፣ ልክዕ ከምዚ ነዛ ባምቦ ትሪ ዝተክል ዝነበረ ሰብ ዝገብሮ ዝነበረ ቀጻሊ፣ ሓንቲ ከይረኣየ ን5 ዓመት ኩሉ ግዜ ማይን ምኹስኳስን ዘድሊ ዝህቦ ዝነበረ፣ ኣብ 5 ዓመት ፍሉይ ነገር ክመጽእ ምዃኑ ኣሚኑ፣ ንስኻ ድማ ንህይወትካ ከምኣ ግበረላ። ልክዕ ከምታ ባምቦ ትሪ ድማ ንሰማይ ተወንጪፍካ ክትከይድ ኢኻ ኣብቲ ዘድልየካ ግዜ፣ ንስኺ እውን ከምኡ። ስለዚ እዛ ቪድዮ እንተፈቲኹማ ላይክ ሃብዋ፣ ናብ ካልኦት ኣሕዋትኩም ኣሓትኩም ንኽትሰግር ሼር ግበርዋ፣ ሞቲቬት ክትገብሮም ከተተባብዖም ስለ ትኽእል እናበልኩ ነዛ ኣርእስቲ ኣብዚ ክውድየ። ከም ወትሩ ናትኩም ፊድባክ ድማ ኣብ ኮሜንት ሰክሽን ክጽበየኩም እየ። ኣብ ካልእ ኣርእስቲ ኣብ ሓጺር ግዜ ክሳብ ዝመጸኩም ደሓን ኩኑ እብለኩም። ሰሰናዩ። ቻው። እዚ ሕጂ ከም ንሪኦ ዘለና ክንድዚ ኢንቨስት ገይረ ካብቲ ግዜ እቲ ካብ ዕለት 1 ክሳብ ሕጂ ዘሎ ግዜ ድማ 12,094 ፍራንክን ወሊዱ። ብፐርሰንተጅ ክረአ ከሎ 31.6 ከም ዝወለደ ክሕብረኩም ይደሊ።